راديو إيرنا راديو إيرنا كاب كتما باريس محلالة في إرتوارن غازت إنياتا زدالو نتا راديو سلام زخبركم تخاتلتي مدبات راديو إيرنا بفلايد مدبات زينا نسخم سنة حدران قراب الشاي قبل هنسي نلوم عدما لني عدمي كاب كتما ستوكل كاب هاقال شودن ناصر نوريو نسو أبزباوت عنا شودن سرح بزعبا سرحن بزعباتي حجي نقبرو علالن أنا بخفير كلا ليكمي أبزباوت عنا سرح نسو لمين نكايدو علال دماني بمغنيات عسر شمونتا مسكرم بمغنيات مئسر داوتي ساق مئسارو نسدرا بيتو زفترو هاسيا بزح جزي تقليت له نيرترا زفترو هاسيا خي أب دبلوماسي إرتران تاي كثيرة السوب زلو تمكرم زلو فلتأتن مستقلة لناي أفريقيا هاجرات كيدو سلاز سرح شودن أب كاروت هاجرات تقبر أبركتو سلاز رئين سلاز كتاتلن إرترا خد نتاي تخسر نيرا خد نتاي تخسر الله زدهسس مدبينا كنا كايد لهم معنتي حابركم كتكاتلنا بخبر عدمكم الله نصير نرو سكيتا بفلاي دمو تانات كابركتو أبتي أبزل خايل صفح نقرن نمو بحفشو السخم أب أفريقيا هاجرات تقبرو وصراحة نقرن دحريقو إرتراخي انتاي تخسر الله خاخ دبرها اللي حراي حاو شاي مجمريا كمسكنكا دسيبلني نابسي عديمكا بزعبا أقداس قداي من البات بزح كزي ديزي الروبولو قداي العيلكا بقو كنزارب ممراتكا كمسكنكا كحلف هيدلن بخلاقاي كم تزبل كايو تي من البات قداماي ويزعبي حاسيا نتي سبعلو تي أبسري بيت هيوتو زبل زلون توم قطتا سدرا بيت ناتو دقو كيرايو كندسب زاهيلوم عابيوم بعالتي بيتو ناي عسراتات عمتات كاب سوايات فيليا من باي زي كله كم سب كسمع زلوه تعشمي مالتي بحفشو ناي داويت رح زيكونه بأميات ويباشا حد زغطرو أسرات أب إرترا زلو كلنا كم إرتراويان كسمعنا زلوه قداي يومالتي كمتي أب مأتوز تأسكايو تي أنا نتفلو ويسرحناتي أب تي هزباوت عنا نايشودن Republic Health Agency نايشودن أو إيدز النتف بتي بو مهنيات كأني أب استفالي بروجكتيتات مستفالي هاجرات شودن تقبرو ناي رخكبات كل أتاو رخكبات مستن هاجرات بحفشو بفلاي أبتي ناي capacity building وي مهنات ناي تخولوتات ناي دك سبات أب استفلا هاجرات تقبرو نتفتات أو زكافلو ويستخافلكو زلني تموكرو وكم إرتراوي قاني قال كابت صقاتات زي إرتراوين كت حزب إرتراوين كبصحو يخيل نيرو زبل إمنات هالني جين مستيزلو دبلوماساوي صقامات من البات زيتات كركب زي مخالو يحزنن مالتي رقصنيا أنا كالات استفراليو سبات أبستفرالي صفحتات أبستفرالي حاجرات زلوين استماساسله تموكروتات ويستماساسله عدلات انتي هاجر كبر كتلو زخولو كم زلوين يا اي طراطرني جين نعوتات نخد كبر مهنياتو نحنا كم إيرشاوانسي انتو حدينا 4-5 عامات سدت اب معراب ستأريه تمكرون بزحات سبات أبستفلالي بوتاتات منغستاون زي منغستاون تكالات زلو سبات أب مهنات نايت هاجر كبر كتوزو خولو قدات بزح ألو زيتات
ከም ሃገር ኣብ ምህናፅ ሃገር ክንጥቀመሉ ዘይምኽኣልና ብሰንኪ እቲ ዘሎ ፖለቲካ እቲ ዘሎ ምናልባት ድርቀት ክብሎ ይኽእል ኣብቲ ዲፕሎማሲ እቲ ህዝቢ እቲ ብቐዳምነት ዝኸስር ማለት እዩ ስለዚ እዚ ምናልባት ከም መእተዊ ምናልባት ኣብቲ ተኣሽሙና ክንዕምቆ ንኽእል ማለት እዩ እዋ ኣመላለይ ኢንጂነር ናሰር ኑሩ ኢለ ኣይላለኹኻን ኢንጂነር ምዃንካ ክገልፅ ግበአኒ እዩ ብከምኡ ክፅዋዕካ እውን ግበአኒ ስለዚ ከም ናተይ ጉድለት ክወስዳ ክእለ እዚኣ እምበር ኢንጂነር ናሰር ኑሩ እቲ ብኣብነት እትገልፀለይ ፅቡቅ ነይሩ ኣብ ዝተፈላለዩ ሃገራት ኣፍሪቃ ከም ትኸዱ ቅድሚ ሕጂ ብዘዕለልናዮ እውን ስለዝነገርከን ሕጂ እውን ተተንባሃለይ ስለ ዘለካ እየ ነዚ ዕላል እውን ዝመረፅናዮ ማለት እዩ ሕጂ ኣብነት ሃገራት ኣፍሪቃ እንታይ ትገብሩ ክንደይ ዓመት ዝኸደ ርክባት ትገብር ሽወደን ክንምንታይ ዓቕሚ ናይ ገንዘብ ክንምንታይ ዓቕሚ ናይ ንብረት ክኸውን ይኽእል ከ ሓገዝ ትገብር ሽወደን ወይ ርክብ ትገብር ሽወደን ሕጂ እቲ ብፍላይ ኣብ ናይ ጥዕና ብዝምልከት ብፍላይ ከዓ ኣብ ናይ ተለጋቢ ሕማም ዝተፈላለየ ናይ ኢንፌክሽንስ ሕማማት ዶብ ስለ ዘይብሉ ናይ ብሓቂ ሃገራት ኢሮጳ ብሓፈሽ ሃገራት ዓለም ብጣዕሚ እዩ ዘገድሰን ማለት እዩ ሕጂ ንሕና ከም ኣብዚ ብዙሓት ስደተኛታት ካብ ዝተፈላለዩ ሃገራት ናይ ኣፍሪካ ኤርትራ ሶማሊ ኢትዮጵያ ኬንያ ዝተፈላለዩ ሃገራት ዘለው ካብዚ ናብኡ ዝመላለሱ ኣለዉ ስለዚ እቲ ሕማማት ብቐሊሉ ክመሓላለፍ ዝኽእለሉ እንተኣሽሙታት ስለ ዘሎ ከመይ ጌርካ ኣብቲ ሃገራት እቲ እውን ጥዑይ ዝኾነ ናይ ክትትላት ንክህሉ እቲ ብደረጃ መንግስቲ ከም ኣገዳሲ ጉዳይ ገይሩ ዝሪኦ ቀሊል ዘይኮነ ባጀት እውን ዝስላዓሉ ተኣሽሙታት እዩ ሕጂ ብኡ መሰረት ኣብ ከም ኣብነት ንምጥቃስ ኣብ ኣፍሪቃ ንኣብነት ኣብዚ ዝሓለፈ 4-5 ዓመት ሓደ ዓብዪ ፕሮጀክት ንሶማል ንኬንያ ንኢትዮጵያ ሱዳንን ተኣሽሙ ዘበለ ፕሮጀክት ነይርና ማለት እዩ ብዙሕ ግዜ እውን ናፍቲ ከባቢ መላለስ ነይረን ኣለኹን እቲ ሕጂ ዳርጋ ኣብ ምውድኡ ሕጂ እቲ ቀንዲ ተኣሽሙ እንታይ እዩ ከምቲ ዝበልክዎ ሓደ ዓቕሚ ናይ ሰባት ንምዕባል ከም ፊልድ ኤፒዲሚዮሎጂ ከም ናይ እቲ ኢንፍራስትራክቸር ናይ ዳታ ከመይ ጌርካ ናይ ምእካብ ኣብ ሓፂር ግዜ ከመይ ጌርካ ኣብ ጭብጢ ዝተመርኮሰ ቀልጢፍካ ውሳኔታት ናይ ምውሳድ ዝኣመሰሉ ብዙሕ እንተኣሽሙታት ማለት እዩ ኣሎ ኣብ ናይ ላቦራቶሪ ዲያግኖስቲክ ናይ ምግባር ዓቕሚታት ዝኣመሰሉ ዝተፈላለየ ፕሮጀክትታት ኣብዘን ሃገራት እዚኣተን ነካይድ ማለት እዩ ሕጂ ብፍላይ ሓንቲ ካብተን ዓበይቲ ፕሮጀክትታት ዝነበረት ሶማልን ኬንያን ተኣሽሙ ዘበለ ናይ ልዕሊ 40 ሚልዮን ባጀት ተሰሊዕሉ ማለት እዩ ነቲ ጉዳይ እቲ ኣብኡ ብፅዑቕ ንምስራሕ ሓደ ነቲ ናይ ኢንፍራስትራክቸር ኣብ ሶማል ድሕሪ እቲ ናይ ውግእ ዳርጋ ዓንዩ ስለ ዝነበረ ንዕኡ ካብ ዜሮ ናይ ምህናፁ እቲ ናይ ህዝባዊ ጥዕና ንዝብል ስራሕ ተኣሽሙ ተቢሉ ማለት እዩ ከምኡውን ብተመሳሳሊ ኣብ ሞዛምቢክ ኣብ ታንዛንያን ኣብ ተኣሽሙ ድውን ተመሳሳሊ ፕሮጀክትታት ዝተካየደሎ ብሕጂ እውን መደባት ንክካየድ ዝተገብረሉ እውን ኣሎ ማለት እዩ ካብኡ ሓሊፉ ኣብ ማእከላይ ምብራቅ እውን ኣብ ስዑድያ ኣብ ኢማራት ኣብ ባሕሬን እውን ተመሳሳሊ ፕሮጀክትታት እውን ብፍላይ ኣብኣተን እኳ ናይ ገንዘብ ፀገም ስለ ዘይብሎም ሞርቲ ኤክስፐርቲስ እዩ ንዖም ዘድልዮም እቲ ዝኣክል ገንዘብ ሃልዮም ባዕላቶም ፋይናንስ ክገብርዎ ዝኽእሉ ግን ነቲ ኤክስፐርቲስ ኣብዚ ዘሎ ንዕኡ ይጥቀምሉ ማለት እዩ ኣብኡ እውን ዝተፈላለየ ጉዕዞታት ኣካይድና ማለት እዩ ሕጂ ኣብዚ እቲ ኖርማል ኣብቲ ከምዚ ዓይነት ክትዛረብ ክትዕልል ከለካ ምስቶም ዝተፈላለዩ ሓለፍቲ ኣብቲ ሚኒስትራት ናይ ጥዕናን ገመለን ሕጂ ይረኣየካ ማለት እዩ እቲ
تي تعود دبلوماسي انت دهاليو نزيز أجاتات زي كت نخد قمرلو نابتي نعاي كم هاجري إرساسي نبي حق داشم بلن مهناتو حتى أبنت كجلس الكازا ناي سومال بروجكت كميلة همز متسات حدا سومالاوي أب نروي زغمت دكتور أبناي زواوت عنا ناي نروي تسرح زنبرة كلمة قال عمتها طب حدا كونفرنس تراخيبنا مالتيو هجي شعور نسو تا مستي مينستر ناي تعنا بأبسوما زلو تصبق رهكب انتعشو منيرو حجي حسب تلاوي مالتيو كمي غيروم نسو بوغنو انت عينت غوسكواس غيرو نتي هاجر كحجو زلو زخيل أقباب ايديا نيرو نتي مينستر تعشو غيرو مالتي توكيسو بسؤول عشان مسبلة دحريو أفتا كونفرنس مستراهبنا بشاهين دعلنا هلنا كم حساب أنس كم ده حساب على خمسي حجز من قصي نروين شو دنن سني أبز قداي زي إنجاج نهون قبرم سي بخمي انتحاشة جلزبل كم علال تلاعيلا مالتيو نقاط أمشحو أفتي كونفرنس حلافي ناتي كوموين نايز ايجنسي أما حداري تزل عليه بحنساس لزنبرنا مالتيو تحسب نعوم أكافيلنا مالتيو دحري قل جزي أمو كم بروجكت نصحفها بحبر شعور دخلتي منقستيتات يقربوا تستعوته قديمو بو تاش من قبر تباهيلو مالتي سلازي اتا بروجكت شعوني نابشودن قريبا مالتي بسيدا بيلا مناتو سيدا ايتي فاينانسز قبر تكالاب شودن زلو ناي كمزا عينت مالتيو مساتوين دحري مصنعتي نايتي تاشمو نت بروجكت ازدي قومو مالتي سلازي تغوارو كون كيلو حجسي جينزي اتي دبلوماساو رخكب اب مونغو سومالن شودنن صبوق دبلوماساو رخكب سلازولو سلازي بزي عنقفات تغداي كخيت كيلو مالتي حجي ابتنا ارتا كنمص انترا خوينا جين حدا عنقف غداي لو سدما ناي داوتي ساقي سلازي زخون يكون عينت حساب كقرب كله اتي زلو صقم كي تفتح كالئ قدايات نخد قبر أفدقيتات درجة عصو يختبل تخيل خمالتي بقى بالناس كن قرن فتينكم دو خمس دكتور ناي سومال فتون نصهم فتينكم دو خنا قات أمي انت هني يروت قبر مرسي كمين يروتي ناتكم يا شو عندك قات أمي مستا قدايتي نيرتراوين زبل كم حسب انت عشمو نيرو مالتيو دحن إتراس يصنح كال كفتح زلو قديات سلزلو يصنح زبل ملسي توهيو مالتيو حجي اتي سرعات يخون ولا من الوقت نتي سرعات ندقي في نازو وين كحسبو اب قمت قطو زلو نو تي حد جزي اب مالتسني أنا حجي داوتي ساق قبلنيا ديو انتا يفر أو تاشم زي كنا جين تي تقمي زلعة تقمينا هاجر ده هزبي أقول متأتيها كتقبرو زلكا متعز صافوي انتا أشموسي أقداسي بسنكي كومتات زي مقبار تخسرو خسارات جين بزحي ترديكا تي نعها أقول كنت أسمعك هم كون كله كنت أجزي خيتي تخسر كسارة بزرزر تدقن صبونيرو يعني بحكي بتعمي حماغي لسمعك أب استفلا قاتميتات أب ناي دبليو ناي عالم ناي تعنا سوال كونفرنسات مستفلا ليو باتات تراخب الأوان ومو عبيت بروجكتات ديسكاس قبر كله نابزن هاجرات كين إيرترا أكل ناي تي تعشمو زي مخان كتري خلها بتعميو تعشمو زقبركا دحزنكا كم بتنتات مستقبروين كل شع تي زوهابا كاملسي
ጥዑይ ዲፕሎማሲያዊ ርክክብ ስለዘየለ ኣብዚ ግዜ እዚ ናይ ምትግባሩ ፀገማት ኣሎ ዝብል ተኣሽሙ እዩ ክትሰምዕ ማለት እዩ ዋላ ናይ ኢሮፕያን ዩኒየን እውን እንተኾነ ዝተፈላለየ ፕሮጀክትታት እውን ብደረጃ ኢሮፓዊን ዝግበር ኣሎ ማለት እዩ ነቲ ስሉስ ዓለም ዝበሃል ሃገራት ዝግበር ሓገዛት ሕጂ ኣብዚ ሓደ ግዜ ኣብ ሜድያ ትሰምዖ ቁሩብ ናይ ድርቅና ወላ ናይ ድንቁርና ክብሎኖ ንሕና ብፅፍርና ንሕና ብነብስና ያ ኢትስ ጉድ ኣብ ነብስኻ ምትእምማን ብነብስኻ ግን ከዓኒ እቲ ዘሎ ዕድላት ከዓ ክትጥቀመሉ ኣለካ ናይ ግድን ኣይኮነን ማለት ብፍላይ ፍልጠት ኣብ ምዕራብ ኣብ ብዙሕ ተኣሽሙታት ማለት ናይ 100 ዓመት ወላ ገለ ቅድሜና ዝወፅሖ ነገራት ኣሎኖ ስለዚ ስለምንታይ ንዑታት ዘይትጥቀመሉ ስለምንታይ እተን ካልኣት ሃገራት ዝጥቀማሉ ዘለዋ ፀጋታት ንዓና ከማን ከም ህዝቢ ብፍላይ ከም ገና ሓድሽ እግሪ ዝተክል ዘሎ ታተ ዝብል ዘሎ ሃገር ድሕሪ ናፅነት ብዙሕ ተኣሽሙታት ክትጥቀመሉ ዝኽእል ባይታታት ጥዑይ ዝኾነ ናይ ዲፕሎማሲ ተኣሽሙ እንተደኣ ተገይሩ ዓብይ ዕድላት ኣሎ እዚታት ክርከብ ዘይምኽኣሉ ናይ ብሓቂ እዩ ደሕዝነካ ናይ ብሓቂ ኢኻ ድስምዓካ ከም ኤርትራዊ ኣብ ቅድሚኻ እንዳረኣኻዮ ዕድላት ምናልባት ንስኻ ብወገንካ ይኹን ዋላ ካልኦት ሰባት ተሓባቢርካ ክትገብሮ ትኽእል ወላ ከማኒን ከም ሰባት ከማን ናብቲ ሃገር ከይትካ ዘለካ ኣፍልጦ ከተካፍለሉ ትኽእል እውን ተኣሽሙታት እውን ባይታታት እውን ውሕድ እዩ እቲ ህዝቢ ኣብ መንጎቲ መንግስቲ ሓሊልካዮ ዝብሎን ኩሉ ይገብር ኣለኹ ዝብሎን ኣብ መንጎቲ ካብ ደገ ሃገራት እውን ሓገዝ ክረክብ ዝግብኦ ዝነበረን ወዳዲርካ ብፍላይ ድማ ብናይ ግዜ ኮሮና ከመይ ትገልፆ እንታይ ስማዓካ ነይሩ ንስኻ ያ ሕጂ ሓደ ካብቲ ብጭብጢ ማለት እዩ ናይ ግዜ ኮሮና ንኣብነት ብጣዕሚ ፅዑቕ ዝኾነ ርክባትን ስራሕትን እዩ ዝካየድ ነይሩ ምስ ዝተፈላለየ ሃገራት ኣነ ከም ኣብነት ክጠቅስ ይኽእል ኣብቲ መጀመርያ ኮሮና ኣብ ዝመፀሉ እዋን እቲ ዝተፈላለየ ከመይ ጌርካ ይግጠም እንታይ ዓይነት ውሳኔታት ውሰድ ኣሎ ኣብ ምንታይ ዝተመርኮሰ ይገለን ዝብል መዓልታዊ ናይ ቴሌፎንን ናይ ዙም ኣኼባታትን ምስ ሚኒስትር ናይ ጥዕና ናይ ኢትዮጵያ ናይ ኬንያ ናይ ተኣሽሙ ዳርጋ ኣብ ሰሙን 2-3 ግዜ ንራኸበሉ ዝነበርና ግዜታት እዩ ምክንያቱ እቲ ኣፍልጦ ዘሎ ከመይ ገይሮም ክጥቀሙሉ እሳቶም ተኣሽሙ ስለ ዝነበሮም ብቐጥታ ተኣሽሙ ነይርና ኤርትራ ግን ቶታሊ ተኣሽሙ እዩ ዝኾነ ይኹን ወላ ሓንቲ ርክክብ ከማንሲ ኣይተገብረኖ ኣትሊስት እንታይ ኣሎ ከመይ ኣሎ ትኹነታት እንታይ ንዝብል ተመክሮታት ናይ ምልውዋጥ ሕጂ እዚ ፕሬስቲጅ ተኣሽሙ ኣይኮነኖ ግን ተመክሮ ምልውዋጥ ዓብይ ግደ ኣለዎ ሕጂ ወላ ኣብ ከምኡታት ከማንስኒ ተኣሽሙ ኣይነበረን ማለት እዩ ድሕሪኡ እቲ ናይ ቫክሲን ምስ መፀዊን ዝተፈላለየ ሃገራት ማለት እዩ ነቲ ቫክሲን ከመይ ገይረን ክረክባም ዝኽእላ በጋ ኣብቲ ግዜ እቲ ሽወደን ብዝሕ ዝበለ ቫክሲን ካብቲ ንሳ ዝገዝኣቶ ንኻልኣት ሃገራት ዓቕሚ ዘይብለን መቂላ ኣካፊላ ነይራ ማለት እዩ ከም በዓል ሶማልያን ኬንያን ተኣሽሙን ማለት እዩ ሕጂ ከምኡ ዕድላት ከማን እቲ ናይ ቫክሲን ከማን ኣክሰስ ናይ ምግባር ከማን ዕድላት እቲ ህዝቢ ኣይረኸበን ማለት እዩ በዚ መንፅር ናይ ምእሳር ዳዊት ሳቂና እቲ ዕላል ንገብሮ ዘለና ብመንፅር ናይ 18 መስከረም ከዓ ማለት እዩ ሕጂ ብዘይካ እቲ ስድራ ቤትን ቤተሰብን ዝኸሰሮ ክሳራን እሱ እውን ዝተጎድኦ ማሰይትን እታ ሃገር እንታይ ከሲራ ንብላ ኣለና ሕጂ እንተዝፍታሕ ነይሩ ኸ ይመስለካ ዶ ንስኻ እቲ ነገራት ምተመሓየሸ እሞ ኤርትራ እቲ ክትረኽቦ ዝግባኣ ሓገዛት ምረኸበት ዲፕሎማስያዊ ርክባት እውን ተመሓየሸ ኢልካ ዶ ተኣምን ንስኻ ንምንታይ ለውጢ ምረኸብ ምተረኸበ ኢልካ ተኣምን
ብዘይ ጥርጥር ምክንያቱ ሓንቲ ካብተን ብፍላይ ብደረጃ ሽወዳን ክሪኦ ኣለኹ ሓንቲ ካብተን ዓንቀፍቲ ታሽሞ ናይ ዳዊት ኢሳቅ ጉዳይ እያ ማለት እዩ ምክንያቱ ምስቲ ሽወዳን ምስቲ ፓብሊሲቲ እቲ ጉዳይ ዝተገብረሉ ምስቲ ከም ፕሪንሲፕ እቲ መንግስቲ ናይ ሽወዳን ታሽሙ ዝሓዞ ጉዳይ ታሽሙ ንሳ ከይተፈትሐት ምናልባት ብዙሕ ክትዕውቶ ትኽእል ተኣሽሙታት ኣይክህሉን እዩ ሕጂ እቲ ናይ ብሓቂ ኣነ ደተሓሳስበንኖ ክልቲኡ ኣብ ሚዛን ጌርካሲ እቲ ጥቕሚ ናይ ህዝብን ጥቕሚ ህዝቢ ክረክቦ ትኽእልን ንዳዊት ኢሳቅ ወላ ነፃ ኢልካ ዘይኮነስ ታሽሙ ዝኾነ ፍርዲ ንጹህ ዝኾነ ፍርዲ ኣብ ፍርዲ ቀሪቡ እንተደኣ ንገበነኛ ኮይኑ ገበናቱ ተኣሽምቢሉ ፍርዱ ወሲዱ ነቲ ነገር መዕለቢ ጌርካ ዊንኮ ክስገር ይከኣል ነይሩ እዩ ወይ ይከኣል እዩ ግን ኣነ ክርዳእነ ዘይክእል ናይ ድሩቕ ዝኾነ ተኣሽሙ ምርገፅ ወሲድካ ግን ኣይንርኢ ኣይንሰምዕ ዛ ዓይነቱ ብሰንኪ እዛ ጉዳይ እዚኣ ድማ ከም ዝበልክዎ ብዙሕ ክሳራታት ይኽሰር ከም ዘሎ ይረኣየኒ ማለት እዩ ያ እዚ ሽወደን ከምቲ ዝግባእ ስጉምቲ ወሰደትን ኣብ ዳዊት ኢሳቅ ልኦም ዝኾነ ካይዳ ትኸይድ ነቲ ስርዓት ዝግባእ መልሲ ትህቦን እያ ወይ ከዓ ፀጥ ትገብረሉን እያ ገለ ዝብል ርእቶታት ወይ ነቐፌታታት ይመፅኡ ብፍላይ ካብ እቶም ሰብኣዊ መሰላት ዝጠበቑ ዋላ እውን ደለይቲ ፍትሒ ኤርትራውያን ሕጂ እዚ ስኻ ትብለን ዘለካ ከዓኒ ሓደ ካብቲ ብዙሕ ዘይተነገረሉ ዛንታ እዩ እሞ እስኻ እኹል ኢልካ ዘተኣምን ትገብሮ ዘላ ሽወደን ዋላስ ካልእ ክትገብር ነይርዋ ኢልካ ኢኻ ተኣምን ወል ምናልባት ኣነ ኣብቲ ውሽጢ ናይቲ ጉዳይ ስለዘይ ብዕምቆት ስለዘይፈልጦ ግን ብሓፈሻዊ ክሪኦ ከለኹ ግን ሽወደን ኣብ ዲያሎግ ኣብ እንታይ ሽሙ ዝኣምን መንግስቲ እዩ እቲ ጉዳይ ብከምኡ ክፍታሕ ኣለዎ ዝብል እምነት ዘለዎ እዩ ወሰጋብ ሕጂ ከማን ብከምኡ እዩ ነቲ ጉዳይ ሒዝዎን ክሰርሓሉን ዘሎን ዝብል እምነት እዩ ዘለኒ ምክንያቱ ዘይሩ እቲ ጥቕሚታት ከም ሃገራት ኣብ ነንሕድሕድካ ዘሎ ምክንያቱ ሽወደን ብዙሕ ዝበለ ኤርትራዊ ስደተኛ ዝቕመጦ ሃገር ስለዚ ፅቡቕ ርክክብ ምስ ኤርትራን ምስ መንግስቲ ኤርትራን ክገብር ድሌት ኣለዎ ዝብል እምነት ኣለኒ ስለዚ ንዕኡ ንምግባር ከዓ ኩሉ ሻዕ ዓብቲ ዲፕሎማሲ ሰሪሕካ ነቲ ዘሎ ፀገማት ብዲፕሎማሳዊ ጉዳያት ክፍታሕ ኣለዎ ግን ስካዕ ንሱ ዘይተፈትሐ ድማ እቲ ሃገር ከበርክቶ ዝኽእል ነቲ ህዝቢ ኤርትራ ድማ ከበርክት ኣይክእልን እዩ ማለት እዩ ስለዚ ሕጂ እቲ ብቐዳምነት ዝኸስር ዘሎ እቲ ህዝቢ ማለት ሲ እዛ ጉዳይ እዚኣ ተትፍታሕ ነይራሲ ዝሓለፈ 15 ዓመት ወላ 20 ዓመት ስኒ ብዙሕ ነገር ክግበር ምተኻእለ ነይሩ ስለዚ ስጋብ ሕጂ ንሱ ተኸሲሩ ኣሎ ብሕጂ እውን እታ ጉዳይ እንተደኣ መዕለቢ ተገይርላ እውን እቲ ጉዳይ ኣብኡ ክቕፅል ማለት እዩ ብመጠን ንብረት ክኸውን ይኽእል ብመጠን ገንዘብ ክኸውን ይኽእል ንምንታይ ከሲራላ ኤርትራ ኢልካ ትግምት ወይ ተኣምን ምስቲ ካልኦት ሃገራት ትህብዎ ሓገዝን ትገበርክቶ ኣበርክቶን ንምንታይ ዝኣክል ክሳራ ከሲራላ ብመጠን ድሕሪ ለቂዕካዮ ዋል ኣትሊስት ኣነ እቲ ፕሮጀክትታት ዝፈልጦ ኣብተን ካልእ ሃገራት ዝግበር ኣብዚ ዝሓለፈ ሰይ 7-8 ዓመት ኣትሊስት ናይ ካብ 70-100 ሚልዮን ዙድ ፕሮጀክትታት እዩ ተቢሉ ማለት እዩ ከምኡ ዓይነት ኤርትራዊ ዘይትረኽበሉ ታሽሙስ የለን ምክንያቱ ልክዕ ከምተን ካልእ ሃገራት ኤርትራዊን ዘድልያ እዩ እቲ ከምኡ ዓይነት ሓገዛት እቲ ከምኡ ዓይነት
ناي مهنات سبات يكون ناي انفراستراكشر ناي هيلث سيستم يكون زأمسلو حاجزاتسي إيرتراوين يدلي يزبل إمنت علني سلازي انت واحد كاب 700 مليون زاكل كسارة كثيرة $1 زي بتأشميو بكورونا سلازي اتليست ناي يا كنبل خل سقاب 10 مليون دولار طبعا 10 مليون دولار مالتي مثلني لا يا ترديني ካብዚ ንኒኦ ብዙሕ ኣይክሕዘካኒ ዝነበረኒ መሰረታዊ ወይ መባእታዊ ሕቶታት ወዲእ ኣለኹ ንስኻ ትብሎ ነገር ንድሕር ኣለኹ ክሰምዕ ካብ ተሪፉ ንስለ ግዜኻን ስለ መብሪኻን ስለቲ ኣበርክቶኻን ከዓ ኣዝየ መስክነካ ኢንጂነር ናስር ኑሩ يا قنيلي شيشاي أقداسين تويتات على العلكا نهزبي محبار بحفشو بتزاوروين تي أبسلت أنزل أكالوين ملأختيتات من محللاف أقداسي سرح تسرحو زلها كيمزكون كحل فايدلن تسفا يقبر حدا معالتي تكوناتات تمحيشوها نابعدنا أتينا كلنا أعقمنا نتعدين بركتولو بايتاك فتر كا بعلعي تسفا يغني لي سلام جاتنا على سلام معالتي يغني لي